ሰላም ሰላም ሰላም፣ ደሓን ዶ? ኣድሓነተይ ካብ ጋርደን እየ ሎማዓንቲ ዝመፀኩም ዘለኹ ማለት እዩ። ጋርደን ሲዝን ስለ ዝኾይኑ ዘሎ ግዜ ናይ ምትካል እዩ ኮይኑ ዘሎ ማለት እዩ። ባህ ዘርኢ ንተክል ኣለና ማለት እዩ። ሎማዓንቲ ሱፍ እየ ዘብል ኣለኹ። ክልተ ዓይነት ሱፍ ኣለና፣ ብጫ and ብራውን ዝኾነ ኣለና ማለት እዩ። ሓመዳዊ ዝኾነ እሱ እየ ደብል ኣለኹ። ሕጂ ከምዚ ኩሉ ግዜ ንብሎ ጋርደን ከም ህይወት እዩ ምሽ? ተኽሊ፣ ኤቭሪ ተኽሊ ከዓ ከም ደቅና እዩ። ኩሉ ተኽሊ ነናቱ ግዜ ኣለዎ፣ ነናቱ በቋቕላ ኣለዎ፣ ኩሉ ነገር ማለት እዩ። ሕጂ እቲ ተኽሊ ከዓኒ እንታይ እዩ ፈሊጥና፣ እቲ ሲዝን እዚ ሕጂ ርኢኹሞ ሙሉእ ዊንተር ኣብዚ እዩ ቢሉ ማለት እዩ። ኬል ይበቁል እዩ፣ ዋላ ቁሪ ኮይኑ ገለ ኣይመውትን እዩ። እዚኢታት ግን ፀሓይ ስለ ዝፈቱ ሱፍ ሕጂ ኢና ነብሎ ማለት እዩ። እቲ ካልእ ዋላ so ሕጂ እዚ ኣብዚኣ ክገብራ እየ። ኣጋጣሚ ክልተ ብሓንሳብ ኣቢለን ማለት እዩ። ባዕልና ብተኽሊ ተኣሽሙ ዘበልና እዩ ማለት እዩ። እነን ምስ በቆለ ሬዲ ኮይኑ ኣሎ። እነን ናብዚ የልግሶ ማለት እዩ። ኦፍ ኮርስ ሽዑ ከዓ ማይ ክትገብረሉ ኣለካ፣ ማይ ትገብረሉ ኣለካ። ከምኡ እውን እቲ ትገብረሉ ሓመድ፣ እቲ ትገብረሉ ብጣዕሚ ኣገዳሲ እዩ። እዚ ሕጂ ካምፖስት ኢና ንገብር፣ ባዕልና ዝገበርናዮ ካምፖስት ብተኣሽሙ በቲ መግቢ፣ ተረፍ ናይ መግቢ ኩሉ ኣትክልቲ ገለ ንገብሮ ማለት እዩ። ካልእ ከዓ ዝኾነ ናይ ሳዕሪ መውዲ ገበርናዮ ዘበልናዮ ዝቆረፅናዮ ናይዚ ተኽሊ ቆፅልታት ከዓ ክረግፍ ከሎ ናብዚ ንገብሮ ማለት እዩ። ሕጂ ኦርጋኒክ ክኸውን ንደቅና ኦርጋኒክ ነብሎም። ስለዚ እንታይ ትህቦ ዋላ ነቲ ተኽሊ ሲ ልክዕ ከምዞም ቆልዑት እንታይ ዓይነት ሓመድ ትህቦም ወይ እቲ መሬት ብጣዕሚ ተኣሽሙ ኣለዎ ማለት እዩ። ኣገዳሲ እዩ። ኦፍኮርስ ማይ ክነብሎ ኣለና። ካልእ ከዓኒ ዝኾነ ፀረ ህይወት ኣይንገብርን ኢና ማለት እዩ። ስለምንታይ ኩሉ ህይወት ነናቱ ተኣሽሙ ኣለዎ፣ ፐርፐስ ኣለዎ። ነዞም ደቅና ከምዚኣ ጌርና ጌርና እንታይ ኢና ንገብር? ሓረስታይ ሓሪሱ ገድጊዱ ማይ እንዳስተየ እንዳበለ እንታይ ይገብር? ካልእ እቲ ካብ እግዚኣብሔር ዝመፅእ ማለት እዩ፣ ንፋስ ድዩ ቁሪ ድዩ ማይ ድዩ፣ እዚ ንሕና ኮንትሮል ክንገብሮ ይንኽእል ኢና ማለት እዩ። ኦፍኮርስ ካልእ ንሕና ኮንትሮል ዘይንገብሮ ኣሎ፣ ሴም ቲንግ ኣብ ደቅና ማለት እዩ። መዓስ እዩ እዚ ዝበቁል፣ መዓስ እዩ ላዕሊ ደብል፣ እንታይ ዓይነት ፍረ ከብል እዩ ከዓኒ ንሕና ክነብሎ ክንፈልጦ ይንኽእል ኢና። ኩሉ ካብ እግዚኣብሔር። ስለዚ ኩሉ ግዜ ንሕና እቲ ዝከኣለና በታ ፍልጠት ዘላትና ኣብዛ ሕጂ ግዜ እዚ ማለት እዩ ጌርና ኩሉ ነገር ንእግዚኣብሔር ሰረንደር፣ ንእግዚኣብሔር ኩሉ ገይረ እሞ ባርኮ እዚ እኽሊ ቢለዮ ዘለኹ ክንብሎ ብጣዕሚ ኣገዳሲ እዩ። ከምኡ ጌርና ከዓኒ we wait ምሽ ንፅበ፣ ምፅባይ ኩሉ ግዜ ኤቭሪቲንግ ኩሉ ነገር ኣብ እግዚኣብሔር ዝበሎ ስለ ዝመፅእ ማለት እዩ። ሶ ገድፈኩም እየ ሎሚ ካብ ጋርደን። ሞር ከምዚኢታት እንድሕር ደሊኹም ንገሩኒ። ብዙሕ ኣብዚ እየ ዝውዕል፣ ኣብ ጋርደን እየ ዝውዕል ኩሉ ግዜ ምስ ወዳእኹም ምሳኻትኩም ማለት እዩ። ኦራይት፣ ሰላም መዓልቲ፣ ሰላም ምሸት።